بسم الله والولد ومنفس قدوس هذا أملاك أمين. سلامات أمن العالم للهم حزب كريستيان انقع لبع الدتو سلام أبصحكم أبصحنا لو معنتي بزعوا روع بعل نصح مخنيات يبلع جو أي بلع يبل موري كاب أبونا مجابس أرت أبا يساق سفح له موري كونا لو معنتي عدي ما يومنيه سلزي كسب مدلونا مودعتها مسانا حبيركم تنحو زي مدلاو زي دما زي تمرت زي لما العالم لكباصح لايك سبسكرايب مغواركم ايترسعوتا سناي صنيت لما انت حيزلكم مصين اخو غاشا ابلو التلولان صرا اريام كاتدرال قدوس جبريل بيتكريستيان سباكي وانجيل لخونو أبونا مجابي سرات أبا يساق بره يوم أبونا أبا يساق انقع أوصحكم هاي لما عنتي ناكير ملتي ميديا قاشانا سلوكم بتعميانا مسك الشي بس معاذ وولد ومنفس قدوس أهدو أملاك آمين لما عنتي زي ما يسمى ديازي كوني الخاتم أبونا الخاتم ممبرنا الخوم سلال عدم خمني بسم قويتا يسوس كريستوس يمسكين الشي أبونا احنا اللي بتعميانا مسكنكم قاشانا أخوينكم بممتاهم خبرني هنا اسكي انكو أوضحكم لابلنا لهزب كريستيان بزعوات بعال تم حالفو ملقتها لكم أدلكوكم مجمرة الشي يمسكين لما حلالفو تليني أي عالم مدحانيت الخنا يسوس كريستوس كاو سماء توريدو كاو دنجل مريم توليدو بنبيات تقدمو سلالك مصيل اللو ولد اغزيابير يسوس كريستوس ولد مريم بنبيو اب نبي مكياس حديرو يسوس كريستوس اب بيتلهم كولديو تبهيلو سلال تصحافه بعسرايت الشعنتي تحساس انت لدت عبيت لهم تولدو ملايت كاف سماي وردوم سبحات لإግዚአብሔር بسمايات وسلام بمدري يكون لدك سبات عرقي ملايتي سبيت حريقهم يميلهم زميرهم حريقهم يوم تنقواسة رمو عبيت لهم ببأبريتهم ببعصا لحلو زنورو كفتهم خيدو ملاكو قدس جبريل أتم عبيت اليوم زلهم قاسد لما أنتي مدحين كريستوس بعها قرداوي عبيت اليوم تولدي مو دس والخميلو حمله بسرمو العالم جن كحلفوا الخيل اتناي سلام لخنا قويتا يسوس كريستوس قبلت ولدلو معالتي مثلي ولا محواتنا تفاقرنا تزركب صبل صدق بحدا بلعنا ستينا فطارينا نمسجنلو همتم ملائكة سبحات نوللو حبيب عليو ما زبعال زي علم أقفا بعليو ملاو علم أبيات كريستيانات أيقرات سبكتات زلو وملاهم أبيات كريستيانات لخلهم أبيات كريستيانات سلام እግዚአብሔር مساقاتهم يخون صقو يوزحلنا بهيمانتنا يصنعنا بقدس قالو يباركنا مبرهان قدس تدنقل مريم افتنا يودا بعالم حقوس تخوينا افتلدتم افتقر ودا منم خدان زينورو وصل بلس خادينا او امني عدق عيسى لما عنتي مدحين كريستوس تولد ايو تولدناه ام دنقل إلى السالة مسجنتلو السالة التحقوستلو عالم للتحقوسلو سيطان لكسرلو معالتي إيو سيطان لودقلو علتي مو كل عالم أبيات كريستيانات دسي والخطو والله رينتال أبيات كريستيانات أهاو بتوهد هايمانوتهم لصنعو حدا عينت قداسين نقدس حدا عينت مسجنا لنمسجن زو كريستيان እግዚአብሔር ይባርኩም እግዚአብሔር ይባርክና አቦና መጋቤ ስርዓት አብሉ ተሉላን ጽርሃ አርያም ቅዱስ ገብርኤል መጀመሪያ ቀድሚ ላው ጨዋታና መታይና
ስራሕኩም እንታይ ምዃኑ ግለጹልና። እሺ ኣነ መጋቤ ስርዓት ይስሐቅ በርሀ ኣብ ልዕልተ ልዑላን ጽርሐ ኣርያም ቅዱስ ገብርኤል ካቴድራል ሰባኪ ወንጌል። ያው ብማሕበር ኢና ነገልግል ሓደ ናቲ ሓደ ልበሃል የለይ ፍቕሩይ ሰላሚ ልዓሰለሉ ወይ ከዓ ልሰፈነሉ ደብሪ እዩ። እዚ ደብሪ እዙይ ብሊቀ ስልጣናት ገብረ ስላሴ ሕሼ ኣቦና ልመሓደር ሕዚ እውን ኣብቲ ልዕሊ ናይቱ ስራሕና ዓብዪ ልምዓት ይፅበየና ኣሎ። ዓብዪ ልምዓት ወርክሾፕ እዙይ ናይ ሳዕሪ ተኸላ፣ ናይ ዛፋት ተኸላ፣ ናይ ኣበባታት ተኸላ ልቕድሚት ይፅበየና ኣሎ። ሓምሊ ዝዋይ ሃይቂ ሓምሊ ብፁዕ ኣቦና ኣቡነ ጎርጎርዮስ ና ልምዓት ልነበሩ ሰባት እዞም ወላዲና ደሞ ልልምዓት ተሰሊፎም ኣየኹም ላበሉ ብኣርባዕትኡ መሓውር ለፅንዕዎ ደብሪ ሓደ ልቢ መኻሪ ሓደ ቃል ተናጋሪ ኮይና ኢና ንነብር እሞ ስርሐይ ግን ስብከተ ወንጌል እዩ። እስኪ ኣቦና ካብ ብዙሕ ሃም ንሰምዖ ኩሉ መጋቤ ስርዓት ኣብ ብዙሕ ከተማታት ኢትዮጵያ ዜሮም እዮም ልብል ሰሚዕና ነርና እሞ ኣበይ ኢኹም በፂሕኩም ሓቂ ድዩ? እስኪ እሺ ወተል ተባሃለ መጀመርያ ብዙይ ብደስየ ገይረ ብሰብዓይ 3 ዓመተ ምህረት እየ ካብዚ እንደርታ ልወፃኹ እትወለድኩሉ ዓድለ ደብሪ እዩ። ያው ቤተ ክርስቲያንና ቅዱስ ሚካኤል ጸላሞ እዩ ልበሃል። ወፅአ ብደስየ ገይረ ጠቅላይ ቤተ ክህነት መንበረ ፓትርያርክ ሳልሳይ ፓትርያርክ ልነበሩ ብፁዕ ቅዱስ ኣቡነ ተክለ ሃይማኖት ወጨጌ ዘመንበረ ተክለ ሃይማኖት ብኦም ፈቃደ ጎጃም ሓምሊ ፀናሕኩ ጎንደርም ሓምሊ ፀናሕኩ ለይረኽቡ ኣብያተ ክርስቲያናትና ለይጠየቕኽዎ መምህር የለይ። ካብኡ ደሞ እንደገና ተመሊሰ ብኣቡነ መርሃ ክርስቶስ ኣቦና ፈቃድ ላብ ኣርባ ምንጭ ብዲቁና ኣገልግሎትና ብሰንበት ትምህርት ቤት ብምድርጃይ ወንጌል ብምስባክ ብዲቁና ብምቅዳስ ብማሂለተ ማሃገረይ ብምስላፍ ብምግልጋል ብምውዳስ ኣርባ ምንጭ ለ10 ዓመት ዝዋይ ደሞ 4 ዓመት ካብኡ ቀፂሉ እንደገና ማሰልጠኛ ኣርባ ምንጭ ለ3 ዓመት ተመሊሰ ካብኡ ብ84 ዓመተ ምህረት ኩሉ ኢትዮጵያ ብኢሃዲግ ብልተልሓዘ ናይ ዓዲ ፍቅሪ ስለ ዝነበረኒ የካቲት 16 መዓልቲ ብራያ ብማይጨው ገይረ እዚ ሃወልቲ መጀመርያ መሰረተ ምንኹርና ዓብሊ ቅመጠሉ ግዜ መፂአ መቐለ ብዙሕ ተበላሽዩ ፈሪሱ እዩ ነይሩ። ብ84 ተመሊሰ ኣብዚ ክቡር ሊቀ ስልጣናት ገብረ ስላሴ ሕሼ ኣብዚ ፀሓፊ ኮይኖም ኣየኹም ላበሉ ላተሓባበሩ ምስቲ ለሊ ሕብረተ ክርስቲያን በፂሐ ዓብየ ብ87 ዓመተ ምህረት ሚያዝያ 19 መዓልቲ ኣብ ደብረ ገነት ርእሰ ኣድባራት ወገዳማት መቐለ ብክቡር መልአከ ገነት ሰርፀ ድንግል ኣረፋይነ ና ደብረ ገነት ሓለቓ ቅዱስ ፍቃዱ ኮይኑ ብተክሊል ምስ ወይዘሮ ሂሩት ተክለ ሓፃፂና ቅድም እንትብል ብመዛገጃ ቤት ቀፂሉም ብናይ ቤተ ክርስቲያን ስርዓተ ተክሊል ፈፂምና ብ88 ዓመተ ምህረት ቅስና ካብ ብፁዕ ኣቡነ መቃርዮስ ታሕሳስ 18 ተቐቢለ ኣቦ 5 ቆልዑ ኮይንና ሓደ ብሰላም ብፍቅሪ ንነብር ኣለና ምስ ውዲ በዓልቲ ገዛይ ወይ ልፈተዋ በዓልቲ ገዛይ ወይዘሮ ሂሩት ተክለ ካብኡ ብ9 ዓመተ ምህረት ብስብከተ ወንጌል ኣገልግሎት ላብ ልዕልተ ልዑላን ጽርሐ ኣርያም ቅዱስ ገብርኤል ካቴድራል ሃገረ ስብከት ብብፁዕ ኣቡነ መርሃ ክርስቶስ ዘመን ብክቡር መምህር ሃይለ ኪሮስ ሃይሉ ና ቴዎሎጂ መምህር እስክንድርያ ልዓወዩ እንደገና ብናይ ቀኔ ልጎልሞሲ ልትመሃሪ ቅዱስ ፍቃድ ተመሊሰ ላፍቲ ነበርኩ ወልከ ይኸድ ወሊዶም ዘሚዶም እዚኦም ሃሚሎም ይኸዱ ተባሂለ ተቆፂረ እስካዕ ዘለማዓንቲ ምስ ጎረቤትም ይኹን ምስ ኣዕርኽትናም ይኹን ምስ ሊቃውንትም ይኹን ኩሉ ግዜ ደስታ ሓዚልና ፍቅሪ ሓዚልና እስካዕ ዘለማዓንቲ ብሰላም ይነብር ኣለኹ ምስ ደቀይ ምስ ቤተሰበይ
ጽቡቕ ልዕሊ 20 ዓመት ኣብ ሓዳር ነይሩ ማለት እዩ ብጣዕሚ ደስ በሃሊ እስኪ ኣቦና መጋቢ ስርዓት ኣባ ይስሐቅ ጾም ኩሉ ግዜ ናይ በዓል መዓልቲ ረውዕ ወይም ዓርቢ ክውዕል ኣይረአይ ግን ሓደ ግዜ ይረአይ እሞ ሃመ እዩ ከዚ ኣብ ሕብረተሰብና ዓርቢ እና ረውዕ ስጋ ኣይብላዕ እሞ ኣይንበልዕ ኢሎም በዓል ምድሪ ኣይንበልዕ ኢሎም ዝሓልፉ ኣማንያን እኒአውና ስለዚ ኣብዚ እንታይ እኒኦ ትብልዎ ነገር እሺ ኣብዚ ብ73 ዓመተ ምህረት በመንበረ ፓትርያርክ በቅዱስ አባታችን አቡነ ተክለ ሃይማኖት ሳልሳይ ፓትርያርክ ዘኢትዮጵያ ብልሓዝዎ ኣህጉረ ስብከታትና ሊቃነ ጳጳሳት ብ16 ብ15 ልብል ምፅላእ ነይሩ ኣድልዎ ለጾም ብልብል ውሳኔ ተወሲኑ ኣማኑኤል እንተውዒሉ እውን 15 ሕዳር ሰለስቲኦም ወንጌላውያን ማቴዎስ ማርቆስ ሉቃስ እንተውዒሉ እውን ሃምኡ በብዓመቱ በዓል እግዚአብሔር ኣብ መበል 40 ዓመት ዮሃንስ ተውዒሉ እውን እቱ መዓልቱ 40 ናይ ነቢያት 3 ናይ አብርሃም ሶርያዊ እቲ ሓንቲ መበል 40 ገሃድ ለምሳሌ ገሃድ ረውዕ እንተውዒሉ ብ2018 ናረውዕ ለውጢ ገሃድ ሰሉስ ተብዒሉ ዓርቢ ረውዕ ለይቲ ሃም ትንሳኤ ሃም ፋሲካ ብከተራ በዓል ተኸቢሩ ብጾሚ ብጸሎቲ ጸዋምያን ቆራብያን ቀዳስያን በአክፍሎት ማለት ፍርቂ ለይቲ ሃም ትንሳኤ ለመብላዕ ፍርቂ ለይቲ ቅዳሴ ይእተ ያው 9 ሰዓት ሰርሖት ኮይኑ በጸሎቲ በመህልላይ ተፈጽሞ ልላብ ብምዕረፊዩ ልላብ ገዙ ይኸደ ህዝበ ክርስቲያን በኻልኦት ሃም ላሊበላ ብጎጃም ኣህጉረ ስብከታት ሕልፍ ኢሉ ግን 29 ጥንቲ ልደት ስለ ዝብሉ ያው ከዚ እኳ ልክዕይና 28 ገድፉይ ተዋህዶ ቤተ ክርስቲያንና ግን በመበል 40 ዓመት ናብ እመቤታችን በዓል ኣማኑኤል ኣፍትናያና ናኑ በዓል እኒኦ ካብቶም 33 በዓላት ናይ እግዝእትነ ማርያም ሓዲኡ ኣማኑኤል እዩ ስለዚህ አማኑኤል ማለት ደግሞ በመጽሐፍ ቅዱስ እግዚአብሔር ምስኩላትና ማለት እዩ ለዚ ጸጋ እዚ ግን 40 ዓመት በዘመን ዮሐንስ ነኽብረለና ወንጌላዊ ልኡት ተወጽሐት ኣሎ ሰለስቲኦም ግን በጥንተ ልደት 29 ብ29 እዩ እዚ ካብልና ላበላዕና ነርና ጥሪ 10 መዓልቲ ደግሞ ከተራ ታወታት ላማይ ባህር ልወጽሉ ላብ ገረብ ላውርዋ ልወጽሉ ታወታት ስለ ዝኾነ ቀዳሚ ሰንበት እንተኮይኑ ውፃ ቅዳሴ ናይ ጾም በሊዕና ታወታት ክነፋኒ ክነብጽሕ ዓርቢ ረውዕ እንተኮይኑ ግን ላብ ሰርኪ ቶም ለቅዱስ ግን በአክፍሎት ብጾም ከም ተቀድም ለናይ ልደት ልገለጽኽዎ ክልተ ገሃድ እዮም እኒኦና እቲ ናይ ልደት ጾም እዩ ግን ክልተ ገሃድ ሃምልለው እዩ ልትማርና የብተዋህዶ ሃይማኖት እሞ እዚ ሓደ ገሃድ ይመስል ለውጥ ናይ ዓርቢ ረውዕ ከዚ ዓርቢ ረውዕ ናጋ ለይቲ ውፃ ቅዳሴ ክብላዕ ይክሕረድ እዩ ግን ምስ ድኻታት ሕዋትና ክንበልዕ ክንሰቲ በብዓመተ ጋሽ ኣላኾነና እምበ ለውጥ ዓርቢ ረውዕ ሰሉስ ሰንበት ተኾነለ ሰንበት ተውዒሉ ልደት ናጾም ሰንበት ቀዳም ተውዒሉ ደግሞ ናታ ቀዳም ለውጥ ንበልዓ ዓርቢ እላተ ፋዳደለ ወይም እላተ ዘዋወረ ወይም እላተ ለዋወጠ እዚ ስለ ለውዕል እዩ ማለት እሺ ሞ ኣቦና ጽቡቕ መብርኢኹም ትውን ኣለኹም ከዚ ካብ ቀደም ድዩ እዚ ረውዕ ዓርቢ ምብላዕ ተጀሚሩ ኣብቲ መጽሓፍ ቅዱስና እንዮ ድዩ ወይስ ሲሉ ኣቦታት ለውፅዎ ሕጊ እዩ እሺ ኣብ መጽሓፍቲ ጾማትና ስርዓታት ኣለዎ እዩ እዚ ስርዓት እዚ ግን 318 ሊቃውንቲ ወሰኑ ወሰርኡ بعرب روع فانتا بورت الخبر نور بحدث كدان جهاد بحدث كدان سلسة معلتين نوية كابسني أيوتي صمنا نوية كابسني أيوتي صمهاريات
كاسني أيوتي صمرعة قالوا تاتجن معلت بلقاطمو يزواوريو سلازي تزاواري سلازخونه معلتي عوادي سلازخونه سرعة بيت كريستيان منفس قدس تجلس اللهم ساتمله بناعلتهم حساب يخودي بناي هواريات بناي بيت كريستيان نادرس كليانا وإذا هواريات نقيا هواريات تسوسيوم أو نقيا سلستميتي عصرت شمنتي لقاونتي أما أخلم مجزئتنا مريم أما أخلم مدهاني علم يسوع كريستوس خزن نوع لنا أملاك رخي وقالي صلهم معالت تقليلهم والسينم لا حدا طراز غير مقميتهم وين بقننا بيت كريستيان ስለዚህ በዓል ልደት ሮዕ ዋላ ይውዓል በይ ብድርኡ ሶሉስ ጋሃድዩ ሶሉስ አይብላዒ ጾም ለዩ ሙሉ ማልቲ ተጸይሙ ኢሉ ሮዕ ግን ሕረድ ይኽእል እዩ ማለት እዩ እሺ ድሕሪኣ ሐሙስንያ ካብ ዓርብ ነንያ ዓርብ ክትብላዕ ዲያ ወይስ ትጽዮም ያ የለ ተዓመት ሓንቲ መዓልቲ እያ 28 አማኑኤል ሶሉስ እንድሕር ውዒሉ روع بعلى زهر تنتلدت نحر خوينو هم ورح علينا النخورة صوميو ونيات حنت معلتي على دت سراج شمنتي توعيلو صلص بلعنا روع نصامين عسرات شحنتي قال زهر تمساسا يوجن ورح علي الغد زراب عامت مالتي اماني اللي تجن تتنتلدت جن ياو روع بلعنا حمس لقاطامي قد في سعرات للغنمبه عرب روع بعلي زاهر ويم آمانيل عسرات شمنتي تتقدفو عسرات الشحنتي صمت خوين بنات صميو أو للالي ولاقن همو إيو بنات واحدة هايمانة تقدم لهم والخوة سرعات بيت كريستيانا يتنسطو دولة أو يكون أبوتاتكم حرمو يتفرسو حمل بحال كله ياو بتصمنو على لنا مالتيو لالي ولاقن روع هزي ولا لدتيو علمبي أي باللعيا ولا لي ولا عسرات الشحنتي توعيل باللعيو أماني العسرات شمنتي توعيل قلنا يولعي ساتو هذا وزخ ساعات كل عدي ولعي أو زي ما بحد دوعي لني أنت لدت بطلع من اللوعيلو سلستي وانجلاويان بحدينا أما بالرعاي أماني العسرات شمنتي توعيلو عسرات شعنتي أمساتهم بيزا كل عالم لولو لقدفو بصامي وعلو مالتيو لمن تاقنا لالي ولا الأمن لنا قبعات لبها الهيمانوت كابت واحدة وصل ولا سرعات بنو علاتهم بياني امكنا تبعنا ايام لقبل نيرم استحزي حزي فزقن فلي الله ولو مجم زمانو نيستوي فلي سلالفل ببلنو خايو ببلوع الخايو ممهر سلالغنو كل ببلوع على ببالحضرة قدم مسانا ايام لوها هادو نيرم حدينا نخبر نيرنا دور قوات مالت دور ورق لبها لو قجام حي قدام اللواتهم بتنت لدت يوم لعمنو فولدت عسرات شمنتي توعيل نحنا ساتهم بعسرات الشعنتي نحنا عسرات الشعنتي بورحة وبعال عسرات شمنتي مبل رابعة عامة توعيل زمن يوهنس مالتي خالي لله ونقل ونقن بحدينا ماتيوس ماركوس لوقاس سلستيهم ونجلاويان جن بحدينا نفسك خزنا قال لي بلا يا وليتك قدسيو 11 ساعات بيزا كل عالم إلهم زميرهم أون عشوشيهم صفيعهم بقلوتو تمرتي تمهيرهم عدهم يخدوا مالتي يحردي ولا لي ولا أمنت أذا تفعلينا مالت الأماني الرابع عامت زمن يوهنس أو زمن يوهنس وعسرات شمنتي توعيل لدت ساتمي والعيل عسرات الشعنتي اللي تنتلدت بعدهم تنتلدت عسرات شمنتي سبهم صوم يدخل لما يدخل أماني العسرات شمنتي دعمت هاد يدخل لما لزي لا يوعلي أما بل يوهنس جنا خلت لقاس إني أحد عامة المصر لومي عام زمن ماتيوس لوم زمن ماركوس لعامة زمن لقاس لا حاموس كوعل كو إيو ساتهم جن أفتكي نوع عامة ما بالرابعة يوم نفعل لنبه سلستيم ونقلايان بحدين أنا خبر اسمه أبونا لتبع لملكة حنت مزمورسكي التملكة وزلنا بقول سكذا بعصرك تتطلل بقول سكذا بعصرك تتطلل بيزا كله عالم بيزا كله عالم يوم تولد بيزا كله
ዓለም ቤዛ ኩሉ ዓለም ዮም ተወልደ ቤዛ ኩሉ ዓለም ቤዛ ኩሉ ዓለም ዮም በጎል ሰከበ በአጽርክት ተጠብለለ ጂ በጎል ሰከበ በአጽርክት ተጠብለለ ቤዛ ኩሉ ዓለም ቤዛ ኩሉ ዓለም ዮም ተወልደ ቤዛ ኩሉ ዓለም ቤዛ ኩሉ ዓለም ዮም بጨርቅ ተጠቕሊሉ ኣብ ቤተልሔም ቅዱስ ያሬድ ኣዋዜምኡ ኣብ ናይ ሎማዓንቲ እምርሁቅ ብሔር መጽኡ ልብል ልግነ ልሳነ ግእዝ ልሳነ ደጓ እዩ እሞ ብጨርቂ ተጠቕሊሉ ጎይታ ኢየሱስ ክርስቶስ ብጸቢብ ደረት ብሓፂር ቁመት ተወሲኑ ኣብ ቤተልሔም ውህተ ልደት ብህትወ ልደት ኮይኑ ተረኺቡ ስብሐት ለእግዚአብሔር። ብጣዕሚ ደስ ዝብል መዝሙር እዮም ተዊዞምልና ያው ኣቦና በረከቶም ይሕደረና ቃል ሕይወት ላይ ይስምዐልና። ኣቦና መጋቤ ስርዓት ኣባ ይስሐቅ ብጣዕሚ ደስ በሃሊ መብርሂ ኢኹምኒ። እስኪ ብዛ ኣጋጣሚ በዓል ልደት ምክንያት ምግባር ተመልከትና ወይም ኣብ መላእ ዓለም ለለው ኦርቶዶክሳውያን ኣመንቲ ተሕልፍዎ መልእኽቲ ሃልዮም መወዳእታ። እሺ የቀኒየለይ ልሕልፎ መልእኽቲ ልዕልተ ልዑላን ጽርሐ ኣርያም ቅዱስ ገብርኤል ካቴድራል ለኽበረትኒ ቤተ ክርስቲያን ለኽበረኒ ሊቃውንቲ ለኽበረኒ ምእመናን ሰንበት ትምህርቲ ቤትም ብጣዕሚ ልሰብካ ጉባኤ ላመስግንኹ ብጽቡቕ ልኹሉ ልትካይንም በብገጹ ብኩሉ ስለልሓቕፉ ልክቡር ሊቀ ስልጣናት ገብረ ስላሴ ሐሼ ኣቦና ካበረ ምስጋና ልክቡር መምህር ጣዕሚ ቀዳማይ ጸሓፊና ልዕልተ ልዑላን ጽርሐ ኣርያም ቅዱስ ገብርኤል ኣሰባሲቦም እዚ በዓል እዙይ ብጣምራ ልኩሉ በብገጹ በቢ ስብእንኡ ለመሓደር መሓደርትና ሰላምታ ይጽሕዮም ብዝተረፈ ለኩሉ ዓለም ናይ እግዚአብሔር አብ ጸጋ ናይ እግዚአብሔር ወልድ ቸርነት ናይ እግዚአብሔር መንፈስ ቅዱስ ሓድነት ሰላም ለኩሉ ዓለም ይኹን። ለህዝበ ክርስቲያን ለተፈናቀሉ ኣሕዋትና ኣሓትናን ኩሉ ህዝቢ መቐለ ህዝቢ ትግራይ ዝሓዘነሎም ላረዳኦም ጸኒሑ እዩ ከዝለ ልዓዶም መውፅኢ ይፍጠረሎም እግዚአብሔር አምላክ በዓላቶም ለክጠንክረሎም ትምህርቲ ጥበቢ ካብ ድኽነት ይልግነ ሕርድኻ ኮይንካ ትሽቅል ይሓልፈልኻ ሃፍቲ ስቆይልካ ቦይነ ልውረስ የለይ ሰሪሓ ወፂኻ ወሪድኻ እዩ ኢድናይ እጋርናይ ኣጣሚርና ስቆይ ንበል መናእሰያትም ንስራሕ ስራሕ ለይፈቲ ኣይብላዕ ኢሉ ሐዋርያ ጳውሎስ ለኻልኣይ ተሰሎንቄ ምዕራፍ 4 ጽሒፍ ነይሩ እዩ እሞ እዚ ናይ ልደት እዚ ናይ ሰላም በዓል ናይ ብስራት በዓል ይግበረልና። ወስብሐት ለእግዚአብሔር። ኣቦና ልሃውና ስፍለ መብርሂ خبرت حبلنا قال هوت يسمعنا شمفتوا تخاتلتي لمعنتي مس مغابي سرعت ابا يسحق ابونا سفح له مبرهي ويم لا بزعبا روعي نا بعل روع المصح نات لوطي ويم جهاد ماز مخانو تيام لخونه بسفحو ترديكم الى يحسب ስለዚህ አመላ ዓለም ለለኹም ህዝበ ክርስቲያን እንኳን ለበዓል ልደት እንኳን በሰላም መጽሐኩም ክለኩም ይደል ደጊማ ስለዚህ ረውዕ አይብላዕይ ኢልኹም ለአመንኩም ሰባት ስፍሕ ለለ መብርሂ አግኒኹም ኢለ አምን ያው ሰናይ በዓል ኮንኩም ላተመነኹ አወጣል በኻሊ ቪዲዮ ክሳብ ንራኸብ ሰናይ ጻንሒት